ደቀ መዛሙርቱ ክልአኽን ከሎ ንሱ አምላኽ ስለዝኾነ ንዕኡ ዝለኣኹ ደቀ መዛሙርቲ ንዕኡ ዝለኣኹ ንፅባሕ ካህናት ከም ዘለዉ ከርኢ ንደቀ መዛሙርቱ ይለኣኸሉ። እቲ መልእኽቲ እንታይ ነይሩ? ኣብ ቅድሚኹም ናብ ዘላ ዓዲ ኺዱ ብኡ እስርቲ ኣድጊ እስዒሉኣ ክትረኽቡ ኢኹም። ኣብ ቅድሚኦም ዘላ ዓዲ ክኸዱ እስርቲ ኣድጊ ክረኽቡ እስዒሉኣ። ሓደ እቲ ምሳሌ ኣድግን ዒሉን ማለት ኦሪትን ሓድሽን ብምባል ኣድጊ ዓባይ ተዓይሉኻ ወይ ፀዓብ ወላ ሓደ ዘይተወጥሓ ከዓ ኣድጊ ብምባል ገይሩ ናይ ኣድጊ ገለ ነገር ትመሰልቲ እስኪ ንሕሰቦ ኣምላኽ እዩ ፈጣሪ እዩ ፃዕዳ ፈረስ ዘይተመነየስ ክምር እንታይ ተመነና ወይ በቕሊ ካልእ ክቡር ነገር ዘይተመነ ኣብቲ ግዜ እቲ ዝነበረ ኣድጊ ብዙሕ ነገር እዩ ዘሎ። ምሳሌ ናይ ኣድጊ እቲ ቀዳማይ ትሑት እዩ፣ ኣብ ዝኾነ ዝርከብ እዩ፣ ዝኾነ ዝፅዕለ እዩ። እቲ ቀዳማይ ካብ ኣድጊ ክንመሃር ዝፅበየና እግዚኣብሔር ወይ ድማ ጎይታና መድሓኒና ኢየሱስ ክርስቶስ ትሕትና እዩ። ሽዑ ካልኣይ ከዓ ኣድጊ ኣገልጋሊ እዩ። ዝፀዓንካ እንተፀዓንካዮ ዝወሰድካ ተወሰድካዮ ኢሕ ዝበሃል ኣይብሉን። ስለዚ እዚ ከዓ ነቦታት ካህናት ንኣሕዋት ዲያቆናት ንምእመናን ናብ ቤተ ክርስቲያን ክነገልግል ከለና ከይተሰልቸና ከይደኸምና ከም ናይ ኣድጊ ክነገልግል። ስለዚ በዚ ምሳሌ እዚ ኣድጊ ሓደ ትሑት ኢልናዮ ካልኣይ ከዓ ኣገልጋሊ። ስለዚ ንሕና ድማ ትሕትና ልቢስና ከምቲ ጎይታ ፈረስ ወይ በቕሊ ወይ ካልእ ነገር ክቡር ነገር ዘይተመነየ ንሕና ድማ ትሕት ኢልና ክነገልግል እዚ ካብ ጎይታ መድሓኒና ኢየሱስ ክርስቶስ ዝምህረና ማለት እዩ። ቀፂሉ ሽዑ ብኡ እስርቲ ኣድጊ ምስ ዒሉኣ ክትረኽቡ ኢኹም ፈቲሕኩም ከዓ ኣምፅኡለይ። ዝኾነ ሰብ ሓደ ነገር እንተበለኩም ጎይታ ይደልዮም ኣሎ በሉ። እዚ ከዓ ቅድሚት ጎይታ ከም ዝርኢ ነገራት ከይተፈፀመ ከሎ ኣምላኽ ስለ ዝኾነ ነገራት ከይተፈፀመ ከሎ ከም ዝርእን ከም ዝፈልጥን ክገልፅ እንታይ ኢልዎም ዝኾነ ሰብ እንተረኸበኩም እሞ እንተሓተተኩም ኢልዎም ጎይታ ይደልየን ኣሎ። እቲ ዝገርም ከ ከምታ ዝበሎም ከዓ ሰብ ረኺብዎም ናበይ ይደልይኹም ምስ በሎም ጎይታ ይደልየን ኣሎ ብምባል ገሊፆም። ስለዚ ነገር ከይተፈፀመ ከሎ ኣምላኽ ስለ ዝኾነ ነቲ ነገር ቅድሚ ምፍፃሙ ዝፈልጥ ኣምላኽ ማለት እዩ። ቀፂሉ ሽዑ ብኡ ድማ ክሰዶም ይበሎ። እዚ ኩሉ ዝኾነ ድማ ናብ ነቢያት ይመፁ ሽዑ ብትንቢት እንታይ ኢሉ እንሆ ንጉስኪ ኢሉ ቀዳማይ ንጉስ ኣሚጦ። ምክንያቱ ህፃን ምስ ተወለደ ጎይታ መድሓኒና ኢየሱስ ክርስቶስ ብዘላ ኢየሩሳሌም ተባዒዳ። ምክንያቱ መን ተወሊዱ ስለዝበሃለ ንጉስ ተወሊዱ። ስለዚ እንሆ ንጉስኪ ለዋህ ኢልዎ ሽዑ ለዋህ ትሑት ነዚ ክገልፆ ከሎ ኣብ ምንታይ ኢና ንሪኦ? ማርያም መግደላዊት መፅያ ኣብ እግሩ ክትነብዕ ከላ ስምዖን ብውሽጢ ክሓሚ ጀሚሩ እዚኣስ ሓጠ ከላስ እዚ ብሓቂ ነቢ ተዝኸውንሲ ነዛ ሰበይቲ እዚኣ ምፋለጣ ነይሩ ክብል ክሓሚ ከጅምር ከሎ ሽዑ ስምዖን ይፈልጥ ኣለኹ ሓደ ነገር ክሓተካ ኢልዎ ሃብታም ስለ ዝነበረ 550 ቅርሺ ዝተለቅሑ ነይሮም እቲ 550 ክኸፍልዎ ስለዘይከኣሉ ሓደ ገሎ ስለዚ ምን ዘፍቅሮ ወይ ከዓ ምን ዘመስግን ኢልዎ እቲ ብዙሕ ዝተሓደሉ። ስለዚ ጎይታ መድሓኒና ኢየሱስ ክርስቶስ ስለዚ ነዚ ኣምላኽ ኢና ክነኽብር ሎሚ ሆሳዕና ዝወዲ ዳዊት እንዳበልና ናብዚ መፂና ዘለና። ሽዑ ቀፂሉ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመፅእ ኣሎ እሞ በልዋ ዝተባህለ ምእንቲ ክፍፀም ትንቢት
أبدي في السماء وتامر عن يسوع كريستوس أتي مزمورات زورون تنبيت استناجرون كم زفت صوم خجلت كان أتي بنيا استناجر تفت استناجر أبزفت يمشرو أبتمرد على شيء عن كيدنا إنه وتم حزبها وسعينا نود داوود اتبسم الجزابير زمت بروحيو وسعنا أبا أرياو أنتو أبونا مرح قينو يمرحنا نيرو انتايمو يعقوب بلويلو يعقوب بلويلو دا ودوسي كابها كولسي حدا نمسيلو حدا شرمسي كولسي يلو أبونا بجنز جيرو مرانو عدين سلازي ازي الشوم ازي حلقة ازي عملا ازي كقال كله ويتعمل عن يسوع كريستوس كاب نجد يهودا ناي يهودا أنبسا بمبال رأي مهندس كريستوس والله سلازم تايرو هوسانا نود داويد يلو مغنياتو كاب زر داويد لازمته هوسانا نود داويد بسمك زيابير زمت بروخي هوسانا أبي آريا توم حزب كيف فرقوا منفس كريستوس لو أب مدري تحويسومس تايلو هوسانا خا أب آريا مهو أبتي سلاسي بخلهم الآتيهم كن أب منبر آريا منبرو كملوا سلازي أزي نايلو معنتي أكيد النازل له هوسانا أدحن كوتا زبليو حج أدحن تدحنا زقبانا هزبي حجي نامو قلب سدد قلب وردت استفعل عليه فحفحنا زلنا دحنا تيدينا إلى زبمو زيابير وزعنا نخبرنا زيابير الله سؤال يهون سنتم سلسل معكم زيابير الله أتلو صلى الله عليه وسلم سبحان زيابير وياكم ورسولكم تأخذوا سبعة من الله لكن وتربكم بالكتاب في أول